ሰላም ክቡራት ተኸታተልቲ፣ እዚ ብፊደል ቲቪ ተዳልዩ ዝቐርብ ንህሉው ኩነታት ዝድህስስ መደብ እዩ። ናይ ሎሚ ኣተኩሮና ኣብ ኢራን ብዛዕባ ዘጋጥም ዘሎ ኩነታት ክኸውን እዩ። ካብ 28 ታሕሳስ 2025 ጀሚሩ ኣብ ዝተፈላለያ ከተማታት ኢራን፣ ኢስፋሃንን ቴህራንን ሓዊስካ፣ ከምኡውን ኣብ ዝተፈላለያ ንኣሽቱ ከተማታት ህዝባዊ ሰልፊ ኣንጻር እቲ ዘሎ መንግስቲ ይካየድ ኣሎ። መበገሲ ናይዚ ሰልፊ ኣብታ ሃገር ዘሎ ቁጠባዊ ውድቀት ኮይኑ፣ ምስ ምዝቕባብ ባጤራን ምስ ክብደት ናይ ናብራን ኣብዚ ቀረባ መዓልታት ድማ እቲ መንግስቲ ብዘውጽኦ ናይ ቀረጽ ፖሊሲን ብዝተኣሳሰር ህዝቢ ናብ ጎደና ወጺኡ ኣንጻር እቲ ዘሎ ስርዓት ተቓውሞኡ ከስምዕ ጀሚሩ። ኣብ ኢራን ህዝባዊ ተቓውሞታት ክግበር እዚ ናይ መጀመርታ እኳ ዘይኮነ፣ እዚ ናይ ሎሚ ፍልይ ዘብሎ ግን ብዝሒ እቲ ናብ ጎደናታት ወጺኡ ኣንጻር መንግስቲ ዝቃወም ዘሎ ህዝቢን ከምኡ ድማ እቶም ኣብቲ ተቓውሞ ዝስምዑ ዘለዉ ጭርሖታትን እዮም። እዚ ሕጂ መንግስቲ ንምቅዋም ወጺኡ ዘሎ ህዝቢ ብብዝሒ ብምንጽጻር ምስቲ ናይ ቅድሚ ሕጂ ክረአ እንከሎ፣ እዚ ናይ ሕጂ ኣዝዩ ብዙሕ ምዃኑ እዮም ዝተፈላለዩ ምንጭታት ዝሕብሩ ዘለዉ። ከምኡ እውን ኣብዚ ተቓውሞ እዚ ዝስማዕ ዘሎ ጭርሖታት ሞት ንኣያቶላህ፣ ማለት እቲ ሕጂ ንኢራን ዝመርሓ ዘሎ ዝለዓለ ሃይማኖታዊ መራሒ፣ ከምኡ ድማ ንምምላስ ናይቲ ቅድሚ ሕጂ ዝነበረ ንጉስ ዝጠልቡ ጭርሖታት እዮም ሕጂ ዝስምዑ ዘለዉ። እዚ ተቓውሞ እዚ ካብ ዝለዓል 13 መዓልታት ዘቑጸረ ክኸውን ከሎ፣ ክሳዕ ሕጂ 37 ካብቶም ሰልፈኛታት ተቐቲሎም ከም ዘለዉ፣ ከምኡውን ኣርባዕተ ኣባላት ጸጥታ ከም ዝሞቱን ልዕሊ 2000 ዝኣኽሉ ካብቶም ሰልፈኛታት ድማ ተኣሲሮም ከም ዘለዉን እዩ ዝንገር ዘሎ። ፕረዚደንት ዶናልድ ትራምፕ ብዛዕባ እዚ ኣብ ኢራን ዝኸይድ ዘሎ ናይ ህዝባዊ ተቓውሞ ኣመልኪቱ ኣብ ዝገበሮ ቃለ መሕተት ከም ዝገለጾ፣ መንግስቲ ኢራን ወይ እቲ ዘሎ እስላማዊ መንግስቲ ኣብ ልዕሊ ተቓወምቲ እንተ ደኣ ናይ ሞት ስጉምቲ፣ ናይ ምርሻን ስጉምቲ ወሲዱ፣ ኣሜሪካ ብቐጥታ ጣልቃ ከም ትኣቱ እዩ ተዛሪቡ ዘሎ። እዚ ኣብ ልዕሊ እቶም መራሕቲ ናይቲ ዘሎ ስርዓት ጸቕጢ ከም ዝገበረ ብዙሓት ምንጭታት ብዝተፈላለየ መገዲ ይሕብሩ ኣለዉ። ነቲ ዘሎ ስርዓት ብሃይማኖታዊ ደረጃ ዝመርሕ ዘሎ ዓሊ ክሜኒ እንተኾነ እውን ነዚ ኣመልኪቱ ንፕረዚደንት ዶናልድ ትራምፕ መልሲ ሂቡ ነይሩ። ኣብቲ መልሲ ከም ዝበሎ፣ ትራምፕ ናይ ዘቤታዊ ጉዳያቱ ኣብኡ ከተኩር፣ ናይ ገዛእ ርእሱ ዋኒን ከተግብርን ከም ዘለዎ እዩ ተዛሪቡ ዘሎ። እንተኾነ፣ እዚ ሕጂ ኣብ ኢራን ተሲኡ ዘሎ ህዝባዊ ተቓውሞ ብቐሊል ዝዕገት ስለ ዘይመስል፣ እቲ ትራምፕ ሂብዎ ዘሎ መጠንቀቕታ ነቲ በቲ እስላማዊ መንግስቲ ዝወሃብ ግብረ መልሲ ክድርቶ ምዃኑ እዮም ዝተፈላለዩ ናይ ፖለቲካ ተንተንቲ ዝሕብሩ ዘለዉ። ከም ዝፍለጥ፣ ኣሜሪካ ቅድሚ ሒደት ኣዋርሕ ንመደበር መመንጨዊ ጸዓት ኒኩለር ናይ ኢራን ሙሉእ ብሙሉእ ከም ዘዕነወቶ ዝፍለጥ ኮይኑ፣ ኢራን ብሰንኪ እቲ ዝወረደ ዕንወት፣ እቲ ዝነበራ ኣብ ዓለም ዝነበራ ደረጃ ካብቲ ኣቐዲሙ ዝነበራ ለጠቕ ከም ዝበለ እዩ ብዙሓት ዝትንትኑ ማለት እዩ። ብተወሳኺ እውን እዚ ናይ ማዱሮ ብኣሜሪካ ምትሓዙ ነቶም ተቓወምቲ ብዙሕ ፍናን ከም ዝሃቦም እዩ ዝዝረብ። ዝተፈላለዩ ናይ ስለያ ምንጭታት ከም ዝጠቕስዎ እውን፣ እዚ ሕጂ ኣብ ስልጣን ዘሎ እስላማዊ መራሒ ዓሊ ክሜኒ፣ ልክዕ ከምቲ ናይ ማዱሮ ብኣሜሪካ ክተሓዝ ከም ዝኽእል እዮም ብዙሓት ዝግምቱ ዘለዉ። ካብ ዝተፈላለያ ናይ ስለያ ትካላት ዝወጽእ ዘሎ ሓበሬታ ከም ዘመላኽቶ እውን፣ ኩነታት ናይ ኢራን እንተ ደኣ ከሪሩ፣ ዓሊ ክሜኒ ናብ ራሻ ናይ ምህዳም መደብ ከም ዘለዎ እውን ይሕበር ኣሎ። ክሳብ ሕጂ መንግስቲ ኢራን ነቲ ተላዒሉ ዘሎ ህዝባዊ ተቓውሞ ደው ንምባል ኣብ መላእ እታ ሃገር ኢንተርነት ብምዕጻው፣ ነቲ ዝካየድ ዘሎ ህዝባዊ ተቓውሞ ናብ መላእ ዓለም ንኸይበጽሕ ዝከኣሎ ይገብር ኣሎ። ከምኡ እውን ነቲ ብሓለዋ ሰውራ ዝፍለጥ ፍሉይ ሰራዊት ኢራን ከዋፍሮ ከም ዝኽእል እዮም ዝተፈላለዩ ተንተንቲ ነቲ ኩነታት ዝገልጽዎ ዘለዉ። እዚ ኩሉ እናኾነ፣ ኣብ ኣሜሪካ ብስደት ዝርከብ ልኡል ናይ ኢራን ሻህ ፓስላፊ እውን ህዝቢ ክወጽእ ተቓውሞኡ ከስምዕ እዩ ዝጉስጉስ ዘሎ። ነዚ ብምኽታል ድማ ብዝሒ ህዝቢ ናብ ጎደናታት ዝወጽእ ኣብ ሰዓት እዚ እናበርከተ እዩ ዝኸይድ ዘሎ ኣብ ኢራን ማለት እዩ። ኣብ ዝተፈላለየ ቦታታት እውን መካይን ይቃጸላ ከም ዘለዋ ዘርኢ ቪድዮታት ናብ ኢንተርነት ይዝርጋሕ ኣሎ። ስለዚ ብሓፈሻ ኣብዚ ሰዓት እዚ ከተማታት ኢራን ኣብ ብርቱዕ ህዝባዊ ተቓውሞ ይርከባ ማለት እዩ። ብዙሓት ተንተንቲ ከም ዝገልጽዎ ዘለዉ እውን እዚ ናይ መወዳእታ ተቓውሞ ኣብ ልዕሊ እቲ ንከባቢ 34 ዓመት ኣብ ስልጣን ዝጸንሐ እስላማዊ መንግስቲ ክኸውን ከም ዝኽእል፣ እዚ መወዳእታ ናይቲ እስላማዊ መንግስቲ ክኸውን ከም ዝኽእል እዮም ዝትንትኑ ዘለዉ። ክቡራት ተዓዘብቲ፣ ነዚ ኣብ ኢራን ዘሎ ኩነታት እናተኸታተልና ዝቕጽል ዘሎ ምዕባለታት በብግዜኡ ከነቕርበልኩም ኢና። ሎሚ ዘዳለናዮ ትሕዝቶ ኣብዚ ከብቅዕ እዩ። ኣብ ካልእ ትሕዝቶ ክሳዕ ንራኸብ፣ ኣብ ዘለናዮ ሰላም።